ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ንምሳሕ ወይ ድማ ንድራር ትኾነና ኣዝያ ጥዕምቲ መግቢ ክንሰርሕ ኢና። ክትፈትውዋ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። መጀመርታ እምበኣረይ ኣብ ሓደ ንእሽተይ ዕሙቕ ዝበለ ሸሓኒ ነቲ ቀመማትና ኩሉ ኣብ ሓደ ክንእክቦ ኢና። መጀመርታ ሓደ ማንካን ፈረቓን ናይ ሻሂ ማለት እዩ ንእሽተይ ካሙን ተጠቂመ ኣለኹ። ከምኡ ድማ ሓደ ማንካን ፈረቓን ከዓኒ ጻዕዳ ሽጉርቲ ጥሑን ተጠቂመ ኣለኹ። ከምኡ ድማ ፓፕሪካ ማለት እዩ ኩሉ ሓደን ፈረቓን ሓደን ፈረቓን እየ ገይረዮ። ንእሽተይ ከዓኒ ህሩድ ገይረ ኣለኹ ወይ ከዓ ዕርዲ ማለት እዩ። እዚ ቱርሜሪክ ናይ ኣልጫ ንጥቀመሉ። ከምኡ ድማ በርበረ ጸሊም ገይረሉ ኣለኹ። ከምኡ እውን ጨው ማለት እዩ። ሕጂ ብዚ ዝደለኽንኦ ቅመም ክትውስኻሉ ወይ ከዓ ክትጉድላሉ ትኽእላ ኢኽን ማለት እዩ። ሕጂ እዚአን ኩላተን ብሓንሳብ ከምዚኣ ገይረ ሓዋዊሰ ከዳልወን እየ ማለት እዩ። ቀጺልና እምበኣር ሕጂ ነቲ ደርሆና ንጥቀመሉ። ሕጂ ብዚ ናይ እግሪ ደርሆ እየ ተጠቂመ። ንስኻትክን ዝደለኽንኦ ናይ ስጋ ደርሆ ክትጥቀማ ትኽእላ ኢኽን። ወላ ብመልሓጭ እውን ምታሮ ማለት እዩ ክትገብርኦ ትኽእላ ኢኽን። ሕጂ እምበኣር ከምዚኣ ገይረ ነተን ናይ እግሪ ደርሆ ማለት እዩ ኣብ ልዕሊኡ እቲ ቅመም ከምዚ ገይረ ክገብረሉ እየ። ንኹላተን ምስ ለኸኽዎን ከዓ እምበኣር ብኢደይ ገይረ ኣብ ኩሉ ከም ዝበጽሕ እቲ ቅመም ክገብሮ እየ። ሕጂ እዚ እንታይ እዩ ድሕግዞ? ነቲ ቅመም ኣብ ውሽጢ ንኽኣቱ ማለት እዩ ነቲ ናይ ደርሆ። ከምዚኣ ገይርና እምበኣረይ ኩላተን ክንገብረን ኢና። ሕጂ እዚ እንተ ደኣ ክኢልክን ተሕድርኦ ትኽእላ ኢኽን፣ እንተዘይኮይኑ ግን ሓደ 2 ሰዓት ገለ እንተ ደኣ ገዲፍክንኦ ጣዕሚ ይወስድ ማለት እዩ። ሕጂ ኩላተን ምስ ኣዳለኹን እዚአን ተረፋ ኣለዋኒ፣ እዚአን ከዓ ኣጽንሐየን ኣለኹ ክጥቀመለን ስለ ዝኾንኩ ማለት እዩ። ድሕሪ ከባቢ 2 ሰዓት እምበኣር ሕጂ ክንሰርሖ ኢና ማለት እዩ። መጀመርታ ባዴላ ይከርስኒ ወይ ድስቲ ማለት እዩ ንጥቀመሉ። ቁሩብ ዘይቲ ምስ ገበርኩሉ እምበኣር ሕጂ መጀመርታ ነተን ደርሆ ኣቐዲምና እግሪ ደርሆ ማለት እዩ ቅመም ጌርናለን ዝነበርና ንዓኣተን ሓዊ ክነህርመን ኢና። ሕጂ እዚ እቲ ዘይቲ እንተ ደኣ ኣርሲንናዮ ጸኒሕና ኮይንና ጽቡቕ ማለት እዩ። ነቲ ማይ ዕርዩ ከም ዘይነዝዕ ይኸውን ማለት እዩ። ከምዚ ቅልው ክብለልና ይኽእል መጀመርታ። ከምዚ እንዳገበርና እምበኣረይ ከምዚ ትርእይኦ ዘለኽን ኣብዚ እንዳገላበጥኩ ከብስለን እየ ማለት እዩ። ሕጂ ክሕዝ ስለ ዝጅምር ኣብዚ ማይ ከዓ ስለ ዘይብሉ እንዳኸደና እንዳኸፈትና ማለት እዩ። ምኽዳን ክደሊ እዩ እዚ። ሕጂ እቲ መጀመርታ ኣብ ውዑይ ዝበለ ዘይቲ ንገብረሉ እምበኣረይ ነቲ ማይ ናይቲ ደርሆ ዕርዩ ንኸይነትዕ እዩ ድሕግዞ። ሕጂ እምበኣር ብኩሉ ምስ ተቐለዎ ማለት እዩ ቁሩብ ማይ ክገብረሉ እየ። ሕጂ እዚ ማይ መብሰሊ ነቲ ደርሆ ዝኾኖ ማለት እዩ። ምኽንያቱ ግድን ማይ ከድልየና እዩ መብሰሊ ዝኸውን ነቲ ስጋ። ቁሩብ ማይ ገይረ እምበኣር ሕጂ ክኸድነን እየ። ሕጂ እውን እቲ ማይ ብዙሕ ስለ ዘይኮነ ኣብ ታሕቲ ከዓኒ ክሕዘና ስለ ዝኽእል እንዳገላበጥና እንዳገላበጥና ኢና ክንሪኦ ዘለና። ማዩ ምስ ወድአ እምበኣረይ ሕጂ ትሪኦ ኣለኽን ከምዚኣ ገይረ ከዓኒ ኣውፂአ እዚኣተን ሓንሳብ ብጎኒ ከፅንሖ እየ፣ ምኽንያቱ ኣብ ኦቨን ስለ ነእትዎ ማለት እዩ። ሕጂ ኣብቲ ባዴላ ድስቲ ክንሰርሐሉ ዝፀናሕና ከዓኒ በቲ ናቱ ቅመም ኣብኡ ዘሎ ማለት እዩ ሩዝ ክንሰርሐሉ ኢና። ሕጂ መጀመርታ ኣብዚ ሽጉርቲ ገይረ ኣለኹ። እቲ ትሪኦ ዘለኽን እቲ ቅመማት እቲ ዘይቲ ኩሉ ጣዕሚ ናይቲ ቅመም ስለ ዝወሰደ እዩ። ኣብኡ ከለና ክንጥቀመሉ ኢና፣ ምኽንያቱ ጣዕሚ ኣለዎ። ሕጂ ሓውና ህድእ ኣቢልና ነቲ ሽጉርቲ ጻዕዳ ሽጉርቲ ቅልው ምስ ኣበልና ከዓ ሕጂ እቲ ሩዝ ከዓ ከም ዓቐንና ማለት እዩ። ኣነ ብዚ ክልተ ኩባያ ተጠቂመ ኣለኹ። በስመቲ እየ ተጠቂመ፣ በስመቲ ራይስ ማለት እዩ። ከምዚ ትሪኦ ዘለኽን ከዓኒ እቲ ሩዝ ድሰባበር ዓይነት ስለ ዘይኮነ እየ መጀመርታ ገይረሉ እምበር እንተ ደኣ ድሰባበር ኮይኑ ማይ ጌርና ኢና ክነእትዎ ዘለና። ሕጂ እምበኣር ናይተን ክልተ ኩባያ ሩዝ ዝተጠቀምኩለን ኣርባዕተ ኩባያ ማይ ውዑይ ክገብረሉ እየ ማለት እዩ። ከምዚኣ ከዓ ኩላተን ኣርባዕተ ኩባያ ማይ ገይረ ኣለኹ ማለት እየ። ሕጂ ብዚ እዚአን ተን ተረፍ ቅመም ከዓ ኣብዚ ክንገብሮ ኢና። በቲ ዘዳለናዮ ቅመም ብኡ ጌርና ኢና ንሰርሖ። ሕጂ ብዚ ምናልባት እንተ ደኣ ድውሕድ ኮይኑ ተሰሚዕክን ቁሩብ በርበረ ጸሊምን ጨውን ክትውስኻሉ ትኽእላ ኢኽን፣ ወይ ከዓ ማጂ እውን ክትገብራ ትኽእላ ኢኽን። ከምዚ ግን እኹል ነይሩ ብዚ ማለት እዩ። ሕጂ እዚኣ ከምታ ኩሉ ግዜ ነብስላ ከዲንና መጀመርታ ዓው ከነብላ ኢና። ዳሕራይ ኣህዲ ኣቢልና ኸ ክበስል ክንገድፎ ኢና ማለት እዩ። ኣብ ካልእ ከዓኒ ሕጂ እዚ ሳልሳ ክገብር እየ። ሓንቲ ማንካ ሳልሳ ገይረ ኣለኹ። ቁሩብተይ ጨው ክገብረላ እየ። ከምኡ ድማኒ በርበረ ጸሊም ማለት እዩ። ሕጂ እዚ ነቲ ደርሆ ድኾነና እዩ። ቁሩብ ከዓኒ ዘይቲ ክገብረሉ እየ። ሕጂ እዚኣተን ብሓንሳብ ከምዚኣ ገይረ ሓንሳብ ሕውስ ኣቢለ ማይ ውዒ ክገብረለን እየ። ከየብዛሕና ማለት እዩ። ቁሩብተይ ማይ ውዒ ክጥቀም እየ ነቲ ሳልሳ ክሳብ ዝሓቀለይ ማለት እዩ። ከምዛ ትሪኣ ኩለን ምስ ሓቐቐ እምበኣር ሕጂ ነቲ ደርሆና ከምዚ ጌርና ብመልከይ ጌርና በዚ ናይ እንቃቑሖ ገለ ንለኸየሉ ብኡ ጌርና ክንለኸ ኢና ማለት እዩ። በቲ ሓደ ወገን ምስ ለኸና ከዓኒ ከምኡ ከዓ ገልቢጥና በቲ ታሕተዋይ ዘይተለኸየ ከዓ ክንለኽዮ ኣለና። ምኽንያቱ እቲ ኣብ ፎርኖ ምስ ኣተወ ፅቡቅ ሕብሪ እዩ ድኸውን፣ ከምዚ ቀይሕ ዝበለ እዩ ድኸውን። ከምዚኣ ከዓኒ ኩላተን ለኺና ሕጂ እዚኣ ኣብ ፎርኖ ክነእትዎ ኢና። ኣብቲ ፎርኖ ነእትዎ ትትሕዝ ከብል ማለት እዩ። ጣዕሚ እውን ናይ ፎርኖ ፍልይ ዝበለ ስለ ዘለዎ እዩ። ሕጂ እምበኣር እዚኣ ከዓ ከምዛ ትሪኣ ዘለኽን ሩዝና ዳርጋ ኣብ መጨረሻ ምብሳል ምስ በፅሐት ከዓኒ ኣብታ ማእኸላ ቁሩብ ክፍት ኣቢልና ዝኾነ ዓይነት ዘቢብ ደለክን ክትገብራ ትኽእላ ኢኽን። ኣነ ኣብዚ ናይ ክራንቤሪ ክሬዘን ተጠቂመ ኣለኹ ማለት እየ። ዘቢብ ኖርማል እቲ ወርቃዊ ሕብሪ ዘለዎ እውን ክትገብራ ኢኽን ትኽእላ ኢኽን ማለት እዩ። ኣብዚኣ ሓንሳብ ኣብ መጨረሽታ ማለት እዩ ምስ በሰለት ከዓ ነጥፋ ኢና ማያ ምስ ወደአት ማለት እዩ። ከምዚ ዝረኣኹንኦ ከዓ እቲ ችክን ከዓ በሲሉ ወፂኡ ኣሎ። ብዙሕ ግዜ ኣይወስድን እዩ። ክሳብ ፍርቂ ሰዓት ገለ እዩ ተወሰደ፣ ካብኡ ንላዕሊ ኣይወስድን እዩ። ከምዚ ከዓኒ ኩላተን ተዳልየን ኣለዋ ማለት እዩ። ነቲ ደርሆና ድማኒ ብላዕሊ ከምዚ ጌርና ክንቅርቦ ንኽእል ማለት እዩ። እቲ ሓንሳብ ኣብኡ ኣብቲ ሩዝ ጌርና እውን ክድን እንተ ደኣ ኣቢልናዮ ናይቲ ችክን ጣዕሚ ክወስድ ይኽእል ማለት እዩ። ከምዚኣ ከዓኒ ኩላተን ተዳልየን ኣለዋ ማለት እየን። ከምዚ ጌርና ከዓኒ ኣብ ሓፂር ግዜ ቅልል ዝበለ ድራር ወይ ከዓ ምሳሕ ክንሰርሕ ንኽእል ማለት እዩ። ክንቅርቦ ከለና ከዓ ብላዕሊ ከምዚ ኣፀባብቕ ኣቢልና ፐርሰሜሎ ድዩ ወላ ሴላንትሮ ደደለኽንኦ ክትንስንሳሎ ትኽእላ ማለት እዩ። ከምዚኣ ከዓ ብጎና ሳላጣ ጌርካ እኽልቲ መግቢ ኮይና ኣላ ማለት እያ። ከምዚኣ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ እንዳገበርኩ፣ እንተ ደኣ ደስ ኢልክን ናብ ኣሕዋትክን ናብ መሓዙትክን ሼር በልኦ። ነተን ሳብስክራይብ ዘይገበርክን ከዓኒ ሳብስክራይብ ብምግባር ፋሚሊ ናይዛ ቻነል ክትኮና ዕድመክን። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ክሳብ ብኻልእ ቪድዮ ድምለሰክን ንኹልኻትክን ኣብ ዘለኽንኦ ሰሰናዩ።